سلام تعنا هبلنا كورات تملكتنا زي في مدلاويو تمالي جزاوي بريزيدنت جزاوي محدار كل التجراي هاي تجيتها وردان ميدياتات وشتع عدي مبرهي هو منيرم تي مبرهي ودعوي خناتات بوليتيكا تجراي انتاي همز مثل زهول مبرهيو زي مسرت جيرنا دما أنا مرها أنا في سام مبرهتون مرها سلام مرسان إهين مين كنبل مدى حزنا لنا مثلا أنحوم لتحسنا نخد كتاتلو عدي ملهم فلما زعما زغون مرها افتم استرعال حطوتات جيزاو محدار كل التجراي اي تجيتاچو ردا كابتم غازيطنيات استرعالهم حطو مسرت مغباريوم بقدم سعاب مبرهيوم نيرم منግስት ፌደራል افتر تجراي تلعيلو زلو اب تجراي زرق زلو بوليتيكاوي لو يخونتات مسرت غيرو ايدوتيون منتايتي صقمات زي يفتح زبل العلم نيرم مزي حبيرو كل على زغل منالبات تحزلو ناي بوليتيكا تجراي تي وعلي بريتوريا يو كل على زغل قداماي نجر امونغو منግስት ፌደራልን ህወሓትን ከራኽዎም ዝኽልቱ وعلي بريتوريا እዩ እዚ መሰረት ምግባር ጊዜያዊ ምሕዳር ወይም ካብ ህወሓት ካብ ህወሓትን ካብ መንግስት ፌደራልን መሰረት ተገይሩ እቲ ጊዜያዊ ምሕዳር ውን ክጣይሽ በቲ وعلي بريتوريا መሰረት ዝገበረ ስለዚ መንግስት ፌደራል ተጸዋዕን ዘድልዮ አካል ዘይኮነስ አካል ናይቲ ውዕል ፕሪቶሪያ ውን ስለዝኾነ ጸገም ዝተፈጠረሉ አፍቲ ጊዜያዊ ምሕዳር ወይ አፍቲ ክልል አትዩ ነገራት ከመዓራሪ ወይም ድማ ነገራት ከስተኻኽል ግዴቱ ወይ ግቡእ ምዃኑ አፍቲ መብርሂኦም አልዕለም ነይሮም እዮም ምናልባት ሙዚ ተተሓይዘቲ ጊዜያዊ ምሕዳር ከምተም ካልኦት ክልላት ስሩዕ ቤት ምኽሪ የብሉን ወይም ስሩዕ ናይቲ መንግስት ማሕወር የብሉን ጊዜያዊ ምሕዳር ዝተጣየሸ ጊዜያዊ እዩ ክስካዕ ላብቱ ስሩዕ ናይ ጊዜያዊ መንግስት ዝሰጋገር ጊዜያዊ እዩ እዚ መሰረት ተገይሩቱ ውዕሊ ፕሪቶሪያ መሰረት ተገይሩ ዝተጣየሸ ምሕዳር እዩ ብምኽንያት እቲ ዝተፈጢሩ ዝነበረ ጎንፂ ዝተመሰረተ ጊዜያዊ ምሕዳር እዩ ናይቲ ጊዜያዊ ምሕዳር ስራሕቲ ፍሉጣት እዮም ተሰፊሮም ተቆፂሮም ዝተዋህቦ ስራሕታት ኣለዎ ስለዚ እዚኣቶም ኣብ ባይታ ንኽዓልቡ ወይም ድማ ቶም ፀገማት እዚኣቶም ንምፍታሕ መቕደም ሰዓብ ትልሚ ቀሚጡ ዝሰርሐሉ ባይታ ቀድም ኢሉ ጀሚሩ ነይሩ እዩ ሕዚ እቲ ናይ ፖለቲካ ኩነታት ተፈጢርዎ ዘሎ ግን ምናልባት ናይ ምትእጓል ኩነታት ከም ዘሎ ካብ መግለፂኦም ውን ንምርዳእ ፈቲና ኢና ሓቂዩ ፍስሓ ያው ከምቱ ዝገለጽካዮ ኣይተ ጌታቸው ረዳ ካብ ዝተፈላልዩ ሚድያታት ዝተውጻጽኡ ጋዜጠኛታት ኣብልሃው መብርሂ ኣብቲ ከባቢ ለሎ ጸገም ንምፍታሕ ፌደራል መንግስቲ ሱቅ ክብል ግቡእ የኾነ ይልብል ዮም ባይታን ሒዞም ያው ሌቨል ኦፍ ኢንተርፌረንስ አለው ቱ ጣልቃል ምእታይ ልሰርዑ ዝተፈላልዩ ብርክታት አለው ዮም ያው ከምቱ ትፈልጦ ውዕል ስምምዕነት ፕሪቶሪያ ኣብቱ ከባቢ ደበና ሰላም ባይታ ክሕዝ بالتوسن ملكعو تليخونه إلنا لنا أسو تليخونه ياو تو ማሕበረሰባዊ ጸገማት ሙሉ በሙሉ ለመቅራፍ ለኽእል ሰፊሕ ረብሓ ለለዎ ሰላማዊ አየር ምትንፋስ ተኻለሉ ዕድል ፈጠረዩ ያው ቱ ስምምዕነት ታይብል እዩ ቱ መሰረታዊ ዛዕባና ያው ከምቱ ትፈልጦ ቱ ናይ ውዕል ስምምዕነት ፕሪቶሪያ ዓንዲ ሕገ መንግስታውን ዝኾኑ መስራሓት بملؤ بايتا محازيو حد من قصاصات بمسارة حق منجستي للتقاني كون عب ختام لنبرة ناي مدر دار قاتاميو ياو خمتو الجلس خايو سروع منجستي كهلو لاف بيت مغرب فيدريشن يكون لاف خالوت تنس أزرتو خاطر مساسال تخم بيت بايتو كلت هزب نمتاي ያው ቱ ስሩዕ መንግስቲ ባይታ ናይ መሓዝ ግድነት ኣሎ ዙ ስሩዕ መንግስቲ ክህሉ ወይ ከዓ ባይታ ልክሕዙ ደሞ በዓሉ ለኻለ ለተሞቻቸ ዕድል ክፈጥር ለኽእል ውዕል ስምምዕነት ፕሪቶሪያ ላባይታ መምጻዩ ውዕል ስምምዕነት ፕሪቶሪያ ትለሎ ወታደራዊ ኸይድታት በዲፕሎማሲያዊ አግባብ ቃኒኻ ሃገራዊ ሓድነት ከባቢያዊ ሕድኣት ባይታ ልክሕዝ ናይ ምግባር ኸይድዩ ያው ከምቱ ንፈልጦ ውዕል ስምምዕነት ፕሪቶሪያ ሕገ መንግስትን መሰረት ልገበረ ኳውዳታት ኢሉ ተበጊሱ ዲዲአር እዩ ዲስአርማመንት መሊስኻ ምጥያሽ ምጽንባር ለአመሰሉ ዞም ሰለስተ አምር ሐሳባት አዋዲዱ አፍቱ ከባቢ መሰረት ልማሓት ሰላም መሰረት ልክሕዝ ልሰርዕ ሓደ ስምምዕነታዊ መስርሕ እዩ ያው ኣብ ብዙሕ ጎንጽ ልገጠሞም ናይ ዓለምና ከባቢታት ላት ተግበረ ልመጸን
خزون أب لخون خبابي هدأت لك عسل مسارة اللي حز نجار يمو ያው ውዕል ስምምዕነት ፕሪቶሪያ ቱ መንግስት ለአመሰለ ነገራት መስጠሎ መንግስት ኢንተርፊር ለምግባር ለጽገሞሎም ወይ ከዓ ለኸልውዎ ለተፈላለዩ ሕጋው መሰረታት ሃልዮም ይኾነ ግን መንግስት ለባህል ሕጋው ልዕልና ወይ ከዓ ሕጋው መሰረት ስለሌለው ሕድሕድ ነገር በምትግባር ነገራት ከረጋጋዕየ ልብል تاي تو لشرف تجبار لا ممسح هم تتفولتو أفت خبابينا أتجمع كوينات بايتها بالحزة منجست نايت سموه جيزهيو كافت خبابي موتو تذكروا إخا سلزي منجست حجاو مسرت سلال اللوت راح أفت خبابي السو عتيخا نجارات مسلات أفت خبابي وحسن زلاق الخونة سلام بايتا الكحز لنورو مسارات لكي اللي خليتو اكتيفيتي سلازي افتو خبابي لنوح جيزي اكسبيرينس للو منغستاوي ويكعاتو بوليتيكاو سررع بايتا لدحز اكال اللو مستو خباب سببون يفالتيو سلازي تو خبابي للو امبالانس لغونا حساباوي نقرات كسع للتعراريو منغستي لو سدوم صبوق تقباراتي يوم إلخا ترقوم لمهاب الخلق بوزح رتعتات اللو إليه حسفي تأكل زم تجمعات بفلاي خزز زلوا تجمعات تي جزام محدارن حدا خالي وجل مسارات غير مفتي كلن ناي سلطان مسحب تجمع كم زلوا أفت مجلس يجلس من يرميهم حزت الكاتيو ويم دم إذا تاونت فيدرال منغستي كهلا لو قبوس قمتي كوسد لو مالت جنا إلهم أعتقداتشوا كجلس خلوت مالي كويناتي ولا عيد ما كويناتي خفت مالتها يكونن زيك بحال كله كاب كوينات وصاي كوينات كقري كاب زخول سقمت تات تبجيسكا يخبر زلوا زيهم كع عبد الحز ساعات كوينات زقرنبر كوينات ناو كوينات قسقس ويم كوينات زولع ويم كع خالي جونس زفتر تسقم توسخ تسقم افتكلل ايد لينا بزبليو سلازي منجست فيدرال أوزعتي كرجاء علوم سخولو كاب كينات ويم كعكاب جونس وصاي كجبر يخليو زين مقبار دمان أتنفقات زد ليونه يكونن زبليهم العلم نيرم من الوقت مزيد تحيزو زد لنا أي حدا كليب لنا ويم حدا دمس لنا سمعنا أنا أتقيتاتهم الملس تملسنا عن راغبنا يا قربنا فورمال تيجي لهم بهولت مكنيات يا إنترم أدمنستريشنو بفيدرال منغستنا بهوهات مقاكل بتدرج بريتوريا سممنت مسرت يتقاقم منغست فيدرال طالقان كاتو زقربنا يسرع حتى يلن بخلت مقنعات زي غزياو ممحدار امونغو منغست فيدرالن هوحاتن بريتوريا بزتجبر سممعنت مسرت استطايشه منغستيو سلازي منغست فيدرال بناي بعلو تساتفون فقادن استطايشه منغستي ناب حدغا ابزور قلو غزيم نتحدغا ناي مخباس غديتا كهلويو كالوت كللات ناي كلل عقمي زبحال كله نجر تطقيمهم حدا نجر مقوصار عبين ايو ابزولو ساعات بيت مخر صويعهم نمنغست فيدرال طالقان قاطي حطيهم ابا تግራይ ግን ኣብዚ ሕዝዋን ተኣኪቡ ብመልክዕ እዚ ተኣኪቡ ሕቶ ከቅርብ ዝኽእል ቤት ምኽሪ የለን እዚ ማለት መንግስቲ ፌደራል ክሰርሖም ዝግብኦም ነገራት ዘዘኻኽር የድልዩ እዩ ማለት ኣይኮነን كبرات تملكتنا تملسنا تراخمنا لنا من البات كابتوم تمالي مجلسي زتهاولم حدا دمتينا سمعنا متينا أو زيتو سخلتولو نجار تهالي من البات مرها كن رمو لفتو يقص لكن سجر ياو عنتو بالتجلس أقبابية نجارات قصرع ياو تو على سبب معنا بريتوريا مسألة عمدو حق منجستو بالخون مسرحات نجارات تتجبر مقباريو ياو افتقباب جونس قتيمو لا وعلي سبب معنا بريتوريا توزيحو حق منجستي بلا خبر أقباب نجارات كنسرع كناخد ليفل كتاب بحوحات بفيدرال منجست المعاقل تفرمو ياو لا تكبرات أتيلو حق منجست موال حق منجست اللي تتعيشوا تكالات عسرة راحات حق منجست مسألة جيروم لوصو نجارات تتكبرنا مقبار زعبايو ياو جيجاو محدارون ناي محراي زعبا ناي منجست فيدراليو سلازي ناي منجست فيدرال زعبا مسارة بمسارة منجست فيدرال بمسارة مسرح عفت أسماء ياو جيجاو محدار تحاريو أفت خبابي جيجاو محدار التفلاليو يسرح تتات لا سرح نيرويو ياو قبل تفلاليو قات أمتاتون أفتو خبابي جيجاو من محدار لتوهابو لأخ لكي يواتا
عنቀفتي ነገራት ላተርእዩ መጽዮም እዮም ብልተፈላለየ አጋጣምታት እዝላ ተገለጸ መጽዩ ያው በመንግስት በቤት ጽሕፈት ኮሚኒኬሽን ኦቢሉን ውዕል ስምምዕነት ፕሪቶሪያ ተግባር በመግባር መዳይ ምሕንካሳት ከምለለው ለውጦ ሓበሬታ ልዝከርዩ ምስል እዚኦም ለለው ግን መንግስታዊ ሓላፍነቱ በመውጻ መዳይ ያው አይተጌታቸው ረዳ ከም ልገረጽዎውን ካብ ባጀት ተድሒስኻ አቤት ዕዮታት ለገጠመ ምጉዳላት በመምላ መዳይ ቤት ዕዮታት መንግስት ፌደራል ሚኒስተር መስሪያ ቤታት ጀሚርካ ለተፈላለዩ ብርክል ርከቡ መዝነታት ልገወርዎ ምንቅስቃሱውን ሓቢሮም እዮም ያው አፍቱ ከባቢ ግን ቱ በትማሉውን በገጽ ቱ ሓደ ጉጅለ ሕወሓት ልወፀ 50 ትድምር ሓደ ድምጽ ልኾነ ሕወሓት ወይ ከዓ ናይ ሙሳን ዓቅሚ ለለዎ ሕወሓት ሐሳባት ተተግባር በመግባር መዳይ ቱ ጊዜው ምምሕዳር ለይተጎሮም ነገራት ስለለለው ያው ናይ ቱ ነገራት ተተግባርነት ለምርግጋጽ ለወሰናዩ ሕግ ናይ ምኽባር ስጉምቲዩ ልብል ሐሳባት ላተጸርሐ መጽዩ በአይን ሕገ መንግስቲ ቱ ከምዚ አይነት ተግባራት ልፍጽምሎ አካል ሌጋል ቤዝመንት ለወዶ በዓሉ ለኻለ ሕቶ ይኾን ማለት እዩ ግርም ክልል ትግራይ አፍተኸዘላትሉ ኩነታት መሰረት ምግባር ናበያ ተምርሕ ዘላ ምክንያት አፍቲ ጊዜያዊ ምምሕዳርን አፍቲ ጉባኤ ካይደ ዝብል ጉጅለን ዘሎ መስሓብ ሕዚ አፍቲ ህዝብውን ጸገም ከም ዝፈጥር ዘሎ ዝረአ ዘሎ ወድዓዊ ሓቂ እዩ እዚ ናበይ እዩ ዘምርሕ ክልል ትግራይ ናበያ ተምርሕ ዘላ ዝብል ካሊእ ዘልዕልዎ ሓሳብ ነይሩ ቶም ጋዜጠኛታት እዚ መሰረት ምግባር አቶ ጌታቸው ረዳውን መብርህን መልስን ሂቦም እዮም ካፍቶም መብርሂ ዝሃብሎም ህዝቢ ትግራይ ሕዚ ዘድልዮ ሰላም ካብ ሰላም ወጻኢ ካሊእ ዘድልዮ ዛዕባ የለን ንዝሓለፉ 3-4 ዓመታት ህዝቢ ትግራይ ዝነበረሉ ኩነታት ይፍለጥ እዩ ብዓለም እውን ዝፍለጥ እዩ እዚ መሰረት ምግባርቱ ናይ ዝነበረ ጸገም ንሓንሳ ንመወዳእታ ንመወዳእኻ ንምዝዛም ከዓ ብውዕል ፕሪቶሪያ ተዓጽዩ እዩ ሕዚ ድሕሪ ውዕል ፕሪቶሪያ ቶም ዘለው ጸገማት ብእግሪ ብእግሪ እናተኸታተልካ ቅደም ሰዓብ ሰሪዕኻ ምፍታሕ እዩ ዘድልዮም ዝብል መብርሂ ሂቦም ነይሮም ታዩቲ ካብቲ ዘለው ዝነበሩ ጸገማት ከዚ ክፍትሑ ዘለዎም ሓደቲ ብቐንዱ እቲ መጀመርያ ብፍላይ ተዓጢቑ ዝቃለስ ዝነበረ ዕጡቕ መሊስካ ዕጡቕ ፍትሕኻ ወዲብካ ናብ ማሕበረሰቡ ክሕወስ እዩ ካብኡ ዝተረፈ ከዓ ኣብ ናይ ጸጥታ ማሕበራት መንግስቲ ብዝፈልጦ ወይ መንግስቲ ብዝቐመጦ መሰረት ኣብ እንትን ክቕመጥ እዩ ኣብ ላበ ሰራዊት ወይ ክሕወስ እዩ ወይ ላብ ፖሊስ ጸጥታ መኽበሪ ክግበር እዩ ዝብል እዩ ኣቐሚጦም ነይሮም ኩናት ንምቕራይ እዚ ዝበሃል ጻዕሪ ዘይገብር ከዚ ዘሎ ጉጅለ ግን ብፍላይ ኣብ ዝተፈላለዩ መድረኻት እናተረኸበ ብሽም ተመዛበልቲ ክኾን ይኽእል እዩ ወይም ከዓ ትርፊ ከግንየለ ይኽእል እዩ ፍቲ ህዝቢ ኢሉ ዝሓስቦም ነገራት ሓሳባት የልዕል እሞ ብኻሊእ መልክዑ ከዓ ምስ መንግስቲ ፌደራል እናመፀ ስልጣን ንዓየ እዩ ዝግባእ እቲ ጊዜያዊ ምምሕዳር ስልጣን ክትሕዝ ዘሎኒ ኣነ እየ ዝብል ዝተፈላለዩ ሓሳባት ከም ዝለዓሉ ዕድል ውዕሊ ፕሪቶሪያ ትሕዝ ዘለሉ ኩነታት ህዝቢ እውን ክርብሐሉ ዝኽእል ብስሩ እውን ቀጻላይ ዘላቕ ሰላም ክረጋገጽ ዝኽእል እቲ ዘሎ ዝጎደለና መላእኻት ዘይኮይኑ ውዕል ፕሪቶሪያ ብዝኾነ መዕቀኒ ክፈርሰሉ ዝኽእል ተግባር ክለዓል ከም ዘይግብኦ ናብ ተወሳኺ ጎንፅን ናብ ተወሳኺ ቅልውላውን ከእቴና ዝኽእል ጸገም ምልዓል ወይም ከዓ ንዙ ከም መብላዕልዒ ወይም ከዓ ከም ካታሊስት ክኾን ዝኽእል ሓሳባት ይኹኑ ወይም ዝተፈላለዩ ውደባታት ክለዓሉ ከም ዘይግብኦም ኣልዒሎም እዮም ናብ ትሕዝ ዘሎና ጸገም ንኽኣተው ድማ ብቀንዱ መንግስቲ ፌደራል እውን ኣብዚ እተ ክንወሉ ዘይንኽእል መንግስቲ ፌደራል ኣትዩ ናይ ባዕልና ጸገም ባዕልና ክንፈትሕ እናተገበአና ካሊእ ጸገም ላብ ካሊእ ኣካል ክነተሓሕዞ እንገብሮ ጻዕሪ ተዘይኮይኑ ትዋና ብቀንዱ ጸገም ዘሎ ኣባና እዩ ህዝቢ ትግራይ መንእሰይ ትግራይ ሕዚ ዘለሉ ዝደልዮ ሰላም ልምዓት ትምህርቲ ቴክኖሎጂ እምበር ከዚ ናብ ጎንፂ ዝኣትየሉ ኩነታት ክፍጠር የብሉን ብዝኾነ መዐቀኒ ብፍላይ ኣብ ጎንፅን ዕግርግርን ክንጥቀም ኢና ዝብሉ ኣካላት እውን እዚ ከልዕሉ ወይም ክቕስቅሱ ዝኽእሉ ኣካላት እንተሃልዮም እውን ኖ ክብል ክኽእል ኣለዎ ንዝኾነ ኣካል ስልጣን ንምባል ወይም ከዓ ንዝኾነ ሰብ
ንስልጣን ክበሃል ናብ ጎንፅን ናብ ዕክርክርን ከእት ዝኽእል መንገዲ ክኽተል ክስዕብ ከም ዘይብሉ ማሕበረሰብ ዓለም እውን ህዝቢ ኢትዮጵያ እውን ፈታዊ ህዝቢ ትግራይ እየ ዝበለ አውዚ ሓጋዛይ ኮይኑ ክስለፍ ኣለዎ ዝብል መብርሂ ዝሃውሉ ኩነታት ነይሩ ሓቂ እዩ ፊሽ ያው ዝውሰዱ ተቱ ለአመሰለ ለገለጽኻዮ አፍቱ ከባቢ ዳላ ቤት ዕዮታት ተረኺብኻ ማህተም መንዚዕኻ ቱ መዝነት ቱ ጊዜያዊ ምሕዳር ቱ ሕገ መንግስታዊ አግባብ ለተሓርየ አካል መንግስት እንዲዩ ናዩ አካውዳታት ብልጻባን ብልአልን አግባብ ለተፈላለዩ ተግባራት ባይታ ይሕዝለው እዮም ዞም ተግባራት እዚኦም ተኸቲሉ ልውሰዱ ሕጋዊ ስጉምትታት ኣለው ቶም ሕጋዊ ስጉምትታት እውን ይውሉ አይተጌታቸው መንግስት ፌደራል ምጽባይ እውን አገዳስ ስልከ ይኾን ይኽእል እዩ ብብርክ ንሕና ክንወስዶ ንኽእል ስጉምቲ ክህሊ ይኽእል እዩ መሊሱ ግን ናይዙ ስጉምቲ ግዳይ ክኾን ልኽእል ቱ ሰፊሕ ማሕበረሰብና ስለዝኾነ ቱ ነገር ወጣሪ ገብሮ እዮም ልብሉ ያው ቱ መንእሰይ ትግራይ ጦርነት ፍጹም ለይደል ምዃኑ ደላይ ለውጥ ምዃኑ አፍቱ ከባቢ ለሎ بقصر الليين عق عتوق حيلون بتو وعلسم معنا بريتوريا مسرت تو DDR بايتاق حزلو قبل التفلالي كامبتات اللي ركب مخانو بزقات أمزي قدم معالتات يا تو DDR مليش خا بايتاق حس من قصقاس قبل التجمرة للذكريو قدم خزي أو اللي نورو جيزيتاتون التفلالي من شيء بالأمثلة تو نايت تو demobilization finance دلخونو من سيات لابل التفلالي محبراو هيوتهم أبناء مصنوار صراحة لا تسرح ممصو يذكريو ياو تو ناي فيدرال منجست إذا أتاونت ياو فيدرال منجست بحالتلو بشنخر بعته محبرسب زلاقة غمو كوحس للتفلالي صراحة تات لحسسويو لتقبر أكاليو نجارات سجومتي ويكعلاب تكبر تأتتلو بعينه بزح بعين علم لخ بجيو بوليتيكس عكمامت سنة مدري مسارة اللي جبره ناي علم لخ محابر السب تألف قمة وشت بمئتايو للتفل عليو نجارات كسرح الخيل وجز تو محابر السباوي حسياب بمقصر مداي للتفل عليه حلفنا تقول عليو لنورو أكل خم مخانو مالتيو ياو سلزي عفتو خبابي نسو تو political dynamics عالم تلوات أو لخون اللو أقباب تو نجارات نسو عوادي تخا منجست الوصدهم سجومتات تايكون يخولي يوم للنجار من نجار لسرعنا نجار عقدي مويبات تو سعيبو نريو نجار انت خنون ياو منجست خم منجست ياو عفتو خبابا آتيو خم حدا زيجا نايتو خباب سبات خم مخانون خم سبوون خم غازيتين ياون تو علم لخاوت الواتات تو قطناو زعباتات قمت وشتب مئتاو عفتو خبابسو منجست إيدو حاويسو كجوروم لجبو نجارات اللو كجبرون جدنيو إلنا ملخ تحلفنا عقد داسيو قوينو جن لا أمسلو سجومت تات وسلو تلو محبر السواو ربحا هزياوي إلى اللو تجمعات قمت وشتب مئتاي زلاقي نتبتات ويكع زلاقي تجمع عب حجر كين برون قبوط نقاغتات موسادون عقد داسو مخانو ياو خم غازيتنياتات كنحبر قدنيو إلي حسب حره اسكي خازبون كبرات تملكتنا هذا كابتي زنو قبرو مدرة هذا كليب سمعنا نمسا በዚህ ሰዓት የፌደራል መንግስቱ ይሄንን ለማረም አግባብነት ያላቸውን እርምጃዎች መውሰድ አለበት ስንል ጦር አዝምቶ ጦርነት ይቀስቅስ ይያልና አይደለም ኣብዚ ሕዚ እዋን መንግስቲ ፌደራል ነዚ ንምትዕራይ አግባብነት ዘለዎም ስጉምትታት ክወስደለው እንትንብል ወታደራት አዋፊሩ ኩናት ይወልዕ እናበልና ይኮናን ይኹን እምበር ሕዚ እናገበርናዮ ዘለና ምንቅስቃስ ናብ ኩናት ክእቱ ዝኽእል ከይዲ ንምትራፍ ዝኽእል ኩሉ ዓይነት ስጉምቲ መንግስቲ ፌደራል ክወስደለው ኢልና ንኣምን ኣነ ከም ግዚያዊ ምምሕዳር ቀንዲ ትኹረተይ ብዝኾነ ይኹን ምክንያት ኣብ ትግራይ ካልእ ኩናት ተኸፊቱ ህዝብና ናብ ጸገም ዝሳጥሐሉ ኩነታት ክተርፍ ምግባር እምበር ንዑ ንግጠም ኢልካ ምክት ኣይኮነን ንግጠም እናበለ ዝፍክር ዘሎ ሓይሊ ስርዓት ንምትሓዝ መንግስቲ ፌደራል መግለጺ መሃብ ይኹን ካልኦት ካብኡን ላዕሊ ክሰርሖ ዘለዎም ምንቅስቃስ እንተሃልይዎ እውን ናተይ እንግዶት የድልየ እዩ ዝብል እምነት የብለይን ምክንያቱ እዚ ግዚያዊ ምምሕዳር ኣካል ውሳነ መንግስቲ ፌደራል እዩ
فولي مسنادونا نقصلي كرات تملكتنا حزبون تمليسنا تراخمنا لنا من البات قدمي له سمعنا يو دمصي منجست فيدرال تاي خبر اللو ويم كعنا من انقدوت يدليونا من صاوعيت يدليو زبل مراغود حساب زهوي كافتم زتلعلو حسابات نابكالي كنسغر كلنا منجست فيدرال صرحهم صبقات ويم سنايت صراحتي كم زنورون غليصم يوم بفلاي ዝተናስሕሎም ንድሕሪ ተመሊሶም ተም ግዚያዊ ምሕዳር ፕሬዚደንት ጌታቸው ረዳ ተመሊሶም ናይ ባዕሎም ፀገማት እውን ትፍጠር ተሎ ተመሊሶም ንመንግስቲ ፌደራል ዝወቅስሉ ናብ መንግስቲ ፌደራል ዝህብዎ ምክንያቱ እዚ ከዓለ ኢሎም ዝገለጽዎ ምክንያት በቱ ጉጅለ ጉባኤ ካይደ ዝበለ ጉጅለ ንኽፍተው እዚ ተዘይጌርካ ሓሽከር ናይ ማእኸላይ መንግስቲ ሓሽከር ናይ ፌደራል መንግስቲ ናተባሃልካ ስለል ትግለል ካብዚ ንምድሓን ኢለ ዝገበርክዎም እዮም ኢሎም ዝሃቦም على محتت زهاو ملسيو بزح جزء من قصة فيدرال أب معنقف من بارمون نوعلم وقيسم حساب هيوم يوم أب برخان هالو ويم كعفتي زنورة جونس وانات نتكم لما نورنا حيلة كالات متكم كم ممجوسي ويم كعتنا أدلو تقبلنا تكتركب اللي خالت قبرهم هم بارمون العلم يمزي زقرم أبهالاتهم تتقيمهم نيرهم نمنجس ندحر كم زي لك دبلوماسيا وزخنا قام قاعد تتقيمك مسألة كان مخبار المزعر وحادير كاوي قاعد حاشكر كاتب هاي الكاس اللي تقلل ما أنت كون المدحاني لا زقبر زنور كي زبل بهالا يوم يلهم بخالي وجندما أفتو قدايزي بعنقات آتينا تزاتنا زلوا صجماتنا توم القدمة زتفتح لنا صجمات وين بتبعلي وعلي بريتوريا زموسو سنة عدلات ساتم نامس جنا ساتم قبلات كيرنا توم زقاريو زترفو أكن دخم كملو در وين لزبك أكن دمجبارنا هذا سحبوك تطع بزح جزء محلافنا يلوم نوع على منزوع أصله التي جزء من محدار ون تكوجل إلهم زوا قصلوا خناتات منبارون نذكرنا من الوقت أوزلت ولا ذكرتها اليوم أمرها هو هذا عود بوليتيكا ما أربعة متنتن نتبتات اللوا level of analysis بعد ياو تو systemic level state level نا individual level تحنتون تايم نوارا نوح جزيس للجور قط فيه نلو ياو أيتجيتها هذا بوليتيكاوي أصلاً فوق من مزنوم تلنا عمنت عينت خونتات نيروم تاي لاغورو نيروم تعينت ريفليكشنات نيروم تو ديمقراطيا وطرنا في مسارات قبل جبر بارتوش تقوينو بعقن خندية نايل بعلو مقولهم تو نصر قوامهم كريو له عدل نيروم قللوا له نجرات لا في قمتوش تأتينا طول اللوم نايت مرت مدلاو تو محبروت السروم بالتفلاليو قاد أمتات بالتفلاليو أقبابات النسو معنا قرنا حسبت لنا تو كونسرفاتيفلي كسرح نقر علوهم إلنا المقلات نتسقمينا ياو عسلال فحايل تاتلو أفتو بايتا نسو مركب دومينيتد خونقا بأقباب نعاها ليقلتكا بأقباب ليتدليو اتخدلو مرحقاتات تلو تو مومنتال انفايرومنتون سبات للتفل عليه حسابات الخصرحو لكنصبارقو لسرعلون لقرصلون اقات امتاتي الليو ياو تمالي افتو مأتو مدروهم خمتول سمعنايو تقراي حقريا يلو لحسبولو اوان رسنت لحسب زعبايو يولمو ياو تو عمر ديمقراسي قمتوش تأتيهم دمو لزو نجر زي مسارة انتلينا لتو نجر متكبر كساعات أقع مخال لو من معينة خال نجر اللي كن دمو عبايت على لو حكي نسو لما لاخت يغوني باسبورتين إثيوبيا يو كل نجري بنا إثيوبياوي نتسر الخديو يولو of course تول تناجروه حكيو كاوز العقبة قد نايتو خبابي هدوء ونجر كدعز لخل تو دوكمنتد لخونو حقتات بموزعة ليغونا تو محبرو حقتات ناون صريحة موزع بوليتيكينيات تخبابي لا مسألة تسابوتات عريقها مخاد قدر للوم أفتو ناي بوليتيكا مدرخ للترخو سبات كافتو محبرو حقتات بالرحق عقباب أفتو خبابي لي من النتخا من النتحيسخا قوانقوا ناي لخونة وسن تخباب قوانقوا بعين من النت تقريسو لبوزح من إسيات بلقاقي أقباب كخفلوه ليقبأ نقر لخفلة حادث ررع
ብምእላይ መዳይ ግደ ክውሰድ ክኽእል ነይዎ መንግስቲ ሚድያታት ወዋዲዱ ናይ ኮሚኒኬሽን ስራሕትታት ኣፍቱ ከባቢ ለለው ለውጥ መሰረት ሒዙ ቱ ኢትዮጵያውነትና ተዓቂቡ ሰላማዊ ሃገር አንቶ ከምቱ ልገለጽኻዮ ብትውለሎ ስትራክቸር መሰረት ቱ መንግስታዊ ግደ ወሲድኻ ምስ ካልኦት ኢትዮጵያውያን ኣሕዋትና ብሓደ ብነጻነት እንንቀሳቀሰላ ሃገር ብምፍጣር መዳይ ቱ ፖለቲካል ፓራዲም ሽፍት ክገብሩ ልኽእሉ ከግብሩ ልኽእሉ ስራሕትታት ብምስራሕ መዳይ ብዙሕ ትጽቢት ከም ልግበር ካብ መንግስቲ ያው መንደርደር ክኾንና ልኽእል ሓሳብ እዮም ሂቦምና ነይሮም መሊሳ መልሰብ حراي ምናልባት afti ከብሩ ከለው ስለዚ ቱ ድምሪ ልኽረአ ከሎ ትዝኸድና የጉዕዞ ከዚ ንገብሮ ዘለና ብናትና ሕማቅ ምኽንያት ህዝቢ ትግራይ ኣብ ቀራነ መንገዲ እዩ ኣትዩ ዘሎ ዝብል መደምደምታ የሚሆምሉ እዚ ብናትና ሓላፍነት ዝጎደሎ ካይዳ እዩ እዚ ብስሩውን ናይ ርዕዮት ዓለም ኣፈላላይ ኣይኮነን ወይም ናይ ካይዳ እውን ኣፈላላይ ኣይኮነን ናይ ስልጣን እዩ ዝመስል ስለዚ እቲ ስልጣን እውን ህዝቢ እዩ ዝሾም ካብ ህዝቢ ወፂኡ ህዝቢ ዝሃበካ ስልጣን ኢኻ ሓላፍነት ሒዝካ ህዝቢ ትመርሕ እምበር ብናይ ባዕልኻ ብሓይሊ ብጉልበት ዝምራሕ ወይም ዝትሓዝ ስልጣን የለን ናብ ዝብል እዮም መደምደምታ ሂቦምሉ ሓሊፎም መርሃ ምናልባት ቅድም ክብል እውን ኣልዒልናዮ ነርና ኢና ምስ ዕላማ ስምምዕ ፕሪቶሪያ እውን ተታሒዙ ልዒሎምሎም ነይሮም ንእሽተይ ኣብዚ እውን ንኽእነብሎሞ ላፍቶም ካልኦት ዛዕባታት ምናልባት ምስሊ ለና ሰዓት ሓፂር እዩ ሰዓትና ንሓልፍ ዕላማ ስምምዕ ፕሪቶሪያ ከም ተቀድም ዝበልናዮ ትም ፈላማይ ነገር ተኽሲ ድምፂ ተኽሲ ጠጠው ምባል እዩ ካብኡ ቀፂሎም እዮም ቶም ካልኦት ዛዕባታት ዝመፁ ትግራይ ዘድልያ ሓይሊ ፀጥታ ክህልዋ ምግባር ሓደ ሰራዊት ምክልኻል ሃገር ምህናፅ ለዓነዩ መሰረተ ልምዓታት መሊስካ ምጥያሽ ተቋሪጾም ዝነበሩ ናይ መሰረተ ልምዓታት ክጅምሩ ምግባር ናይ መንግስቲ በጀት ተቋሪጹ ዝነበረ ተሰሊዑ ናብ መዓሉ ክውዕል ምግባር እዚኣቶም እዮም ቶም ዋና ዓላማታት ዝነበሩ ካብዚኦም ሓሊፎም ካልኦት እውን ተወሰኽቲ ብዙሓት ዕማማት ከም ዝነበሩ ዝፍለጥ እዩ ብዚ አንጻር ዕላማ ስምምዕ ፕሪቶሪያ እንታይ እዩ ካብ ዝብል ተወሰነ ወስኽ እወ ከምቱ ስኻል ገለጽኻዮ እውን ዘን ክልተ ዲን ተሓንተ ኣርን እያ እታ ዛዕባ ቤዚካሊ ዲስኣርማመንት እዩ መንግስቲ ፌደራል ብፍላይ ማሕበረሰብ ክልል ትግራይ መንግስቲ ፌደራል አንጻሩ ደው ልበለ ተለይኾነ ስለ ውሕስኑ ስለ ደላቂ ደውትኡ لسرحهم سرحتات بنصر كفلت كخد اللو استات لي مفلات أونيو أفتو خبابي صلقلك تاخسع خز بايت حيزو للو بمسارة أونت أفتو خبابي للو كان منجست اللي تقلو نجارات اللي متكبر أفتو خبابي بوليتيكاوي يكون خالوت من محداراوي بايتات تقوز أزيرو لينك أساق له حيلي تو منجست لتواجه له حد عدكتات كاف تو كافتو لايت مسارحتات البهلا كافتوم كلاشينكوف قال لا مثلا قللت مسارحتات جميرها مفتاح لتلباين منجست فيدرال زن نجارات زين بقري قصر تقبلي يتقبل خوي خملزي او عينت محنكاسات قالو بلبل وزع نايتو محبرسه وحسنا نايتو محبرسه حدات كحسل خل نجر لكيهلي كساعه مጨረሻ رحقت خيديو مبال خلنا ብዙ حقታት له አይተጌታቸው ረዳውን ንዝ ነገር ብንጹር ቋንቋ ቀሚጦም ወይም በሚኒስተር ቤት ዕዮታት ትካላትን ቤት መንግስት ናይ መንግስት ቤት ዕዮታት ልምጥያሽ ልገብሮዋ ነበረ ጻዕሪ መንግስቲ ሕድ ፓራሜትር ባጀትን ለአመሰሉ ካልኦት ግራንት ሳይዝ ለለዎም ፋይናንሻል ወይ ካሽ ፍሎውስ አፍቱ ከባቢ ልክርከው ልገብሮም ጻዕርታቱን ገሊጾም እዮም ስለዚህ ቱ ወዕልስም ምዕነት ፕሪቶሪያ تو منجست أفتو خبابة بايتا كحس لحنصلو منجدلو منجست تو عنتو نبرة ما حبرسه للتفترة لقلقتا مستوه عيتجيتاتشو موقتا إلهم لقرصوه عنكوا بأجباب نسو كقرصو عيدلي يو أفتو خبابي بوليتيكاو أفداني لك صرحوا يلخل أنا تولي من النتخا من النتحيس عاد حيسخا قصروا اللي نعاق من إسي لا كأتيو اللي جب أنا جر لكأت الجبرة لخون الجاتامي هاليو يو بقى تو فيدرال منجست بقى خدهم لجبوا رحلات خيريو anyhow من الوقت تجري خزسي توي زكايد وزلوا من الوقت مس conflict of interest ويم قاع جونس تسعو أرب حزبل زعبة العيل نيرو زي طم جزام محدار تأيام لما اللي سموه جزام محدارن جل لحوحتن زجاجي قداي انتهى اللوم زبل ملكيهم كجلس ومكيرم من الوقت مسجد تحيزو خزل له خناتات
ትግራይ ኩናት ክትጣናግደሉ ልትኽእል ዕድል የብላን ትሽከመሉ ማእገር የብላን ብኩናት ብጎንፂ ዝሰልቸዎ ወለዶ ወይም ከዓ ዝባደመ መሬት እዩ ዘለና ስለዚ ኸዚ ናብ ልምዓት ኢና ክንምለስ ዘለና ብዝኾነ ናይ ስልጣን ፍሕፍሕ ብዝኾነ ናይ ስልጣን ምድላይ ላብ ጎንፂ ኣቲኻ ብሓይሊን ብጉልበትን ወይም ከዓ ብመሳርሒ ኩናት ናብ ስልጣን ንምውርዋር ወይ ከዓ ናብ ስልጣን ንምውፃእ ዝግበር ፃዕሪ ጠጠው ክብል ኣለዎ ተወለዶ እውን ኖ ክብል ኣለዎ ትንእስ ወለዶ መብዛሕትኡ ኣብቲ ሰላም ደላይ ሰላምን ኣብ ልምዓት እዩ ዘሎ ዝብል መደምደምታ እውን ሂቦም እዮም ገሊፆምዎ ዝግበር ዘሎ ግና ብግልፂ እንታይ ክንብሎ ከም ንኽእል ምናልባት ጊዜያዊ ምሕዳር ብውዕሊ ፕሪቶሪያ ዝመፀ እዩ ስለዚ እዚ ኣይተድልየናን ኢልካ ምቕያር ምስቲ ፌደራል መንግስቲ ዘለውን ብምንታይ ርክብ ክፍጠር ከም ዝኽእል እውን ካልእ ሕቶ ዘልዕል እዩ ምክንያቱ እቲ ሓደ መራኸቢ ፌደራል መንግስትን ሕወሓትን ዘራኽቦም ወይ እቲ ጊዜያዊ ምሕዳር ዘራኽቦም እታ ውዕሊ ፕሪቶሪያ እያ ተስምምዕ ፕሪቶሪያ ስለዚ ካብዚ ወፃእ ዝግበር ምንቅስቃስ ኣይከልን ኣብቶም ዘለውና ፀገማት ተነተኩር ዝሐሽ ዝብል እዮም ኣልዒሎም ነይሮም ምናልባት ምዚ ተታሒዙ ሓደ ድምፂ ኣለና ሰሚዕና ንምፃሞ ክንቅፅል ኢና ሰዓትና ርኢና ይፈልጋል የትግራይ ወጣት ሰላም ይፈልጋል መማር ይፈልጋል ማደግ ይፈልጋል ሀብት ማካበት ይፈልጋል ህዝቢ ትግራይ ሰላም ዝደሊ መንእሰይ ትግራይ ሰላም ይደሊ ክመሃር ከዓቢ ሃፍቲ ከፍሪ ይደሊ እዩ ተገዲዱ ናብ ዝኣተወ ኩናት መስዋዕትነት ከፊሉ ከም ዝዋጋእ ነቲ ዝተፈጥረ ሰላም እውን ኩሉ ዓቕሙ ተጠቒሙ ክጸንሖ ይደሊ እዩ ይኹን እምበር ካብ ኩናት ክንከስብ ኢና ዝበለ ዝተወሰነ ብረብሓ ዝተኣሳሰረ ሓይሊ ሰላም ህዝቢ ትግራይ ዝኸልእ ምንቅስቃስ ኣቱ እዩ እዚ ምንቅስቃስ ደው ምባል ብቐንዲ ስራሕ ህዝቢ ትግራይ እኳ እንተኾነ ሕዚ ብዘለናይ ኩነታት ተስማዕማዒ ፕሪቶሪያ ዝኾነ መንግስትን ምዚ ጉዳይ ቀጥታ ምትእስሳር ዘለዎም ዓለም ለኻውያን ትካላትን እውን ኣብዚ ጉዳይ ክብልዎ ዝግብኦም ነገር ክብሉ ኣለዎም ክቡራት ተመልከትና ዘተና ቀፂሉ ኣሎ ኣብ መወዳእታ ምዕራፍ በፂሕና ኣለና ኣብ ትግራይ ምናልባት ምስ ስራሕ የለን ዝብል እውን መንግስቲ ስራሕ ብስርዓቱ ናይ ስራሕ ሰዓት ኣኽቢሩ ኣብ ስራሕ ውዒሉ ወይ ስራሑ ግቡእ ፈፂሙ ዝወፀሉ ኩነታት እውን ይፍጠነሎን በቲ ተፈጢሩ ዘሎ ሰብ ናብ ፍርሒ ናብ ድንጋፀ ናብ ራዕዲ ኣትዩሎ ዝብል እውን ተላዒሉ ነይሩ ምስኡ ተታሒዙ እውን ዝመለስዎ መልሲ ነይሩ ምናልባት ሰዓትና ስለ ዝሓፅረና እዚን ካልኡን ንመጠቃለል ዝኾነና ሓሳብ ሃሞ ንውድእ ያው ብሓፈሻ ኣብቲ ከባቢ ልስራሕ ንንቀሳቀሰሉ ዝያዳ ኣጋጣምታት ኣለዉ ከም ጋዜጠኛታት ልተፈላለዩ ስራሕትታት ናብ ቤት ዕዩታት ንኣትተለና ዳርጋ ናይቱ ቤት ዕዩ ሰራሕተኛታት ኣብቱ ቢሮ ልክ ከምለይ ተኸፈልቲ ኣብ ቢሮ ለይና ምርካብ ዛዕባታት ኣለዉ ኣይተጌታቸው ከም ዝፀርሕዎ እውን ያው ናይ መንግስቲ ባጀት ተጠቂምካ ኣብ ናይ ስራሕ ሰዓት ማሕበረሰብ ኣብ ልተገልግለሉ ግዜ ላብ ካሊእ ለይቲ ማሕበረሰብ ላብ ዝላቐ ሓስያ ከጥሕሉ ዝኽእሉ ፍጻመታት ከዋድዱ ዝኽእሉ ምትእኻኻባትን ኣኼባታትን ኣድህቦ ከም ዘሎ ኣነፂሮም ነይሮም እዚ ብሰፊሕ ማሕበረሰብ ይፈልጦ እዩ ሓደ ነገር ንምስላጥ بعقن خندينا يقولوا على أمهلايو عب حد عقاد أمتات لسمع حكيمه ያው እዚ ክእረም ልግቦኦ ነገር እንዲሁ ዓለም ለኸ ማሕበረሰብ ከም ትልገለጽዎ ኮስዶ ለስጉምቲ ያው ዓለም ለኸ ትካላት አፍልጦ ብልሃቦም ፕሮክላሜትድ ለኾነ which is conventionally ለተሰርዑ ዓለም ለኸ ትካላት ኢንተርፊር ገይሮም ለዋዓልዎ ውዕለታት ብልጥሕስ አግባብ አፍቱ ከባቢ ስራሕትታት ወይ ከዓ ፍጻመታት ባይታ ይሕዝለው እዮም ዞም ነገራት እዚኦም መልሱ ማሕበረሰብ ላብ ሓስያ ለእት ስለልኾነ ለአመሰለ ምንቅስቃስ ልገብሩሎ ኃይሊ ሕግን መሰረት ገይሩ ፖለቲካው አፈላላያት ብልዝፍ ፈቲሑ ምስ መንግስት ፌደራል ይኹን ምስኡ አፍቱ ከባቢ ለሎ ምስ ጊዜያዊ ምምሕዳር ተጻብኦታቱ ላብ ጎን ገይርካ ላብ ምልዛብ ልክመጽ ያው መልእክተይ ካህልፍ ይደሊ ክብራት ተመልከትና ዕላልና ናቀጸለ እዩ መወዳእታ ምዕራፍ በጽሕና ኣለና ምናልባት ፈዘልዕልናዮ حسب أب منجست سرح تزودل النقد محذفتنا كينات أوان ويمفت زنورة سأجم زودل نجار مملأ ناتجبأ كن حزون كابو وصاي سرحتني منجستي